ዋው፣ ብጣዕሚ ጥዕምቲ በቃ። Thank you ሓፍተይ። ብጣዕሚ እያ ደስ ትብለኒ ዋላ። Thank you። እስከ ብዛዕባ እዛ ደርፊ ገለ በለኒ እስከ፣ ኣብ ምንታይ ኩነታት ከለኻ ገጢምካያ? ሓቀኛ ታሪክ ድያ ኸ እስከ ገለ በለኒ ብዛዕባ እዛ ደርፊ። እወ፣ እዛ ደርፊ መብዛሕትኡ ግዜ፣ ያ፣ ምናልባት ሓቀኛ ታሪክ እያ፣ ኣባይ እኳ ኣየጋጠመትን ኣብዛ ደርፈይ። ግን መብዛሕትኡ ግዜ እንታይ ኢና ንብል፣ ብዛዕባ ፍቕሪ ብዙሕ ይበሃል፣ ብዙሕ ይምሰል እዩ። ፍቕሪ ዕውር ይበሃል፣ ፍቕሪ ዓይኒ የብሉን። ወይ ዋላ ኣብ ዴት ተመጺኻ ኣብዚ ምቁጻር ገለ ብላይንድ ዴት ይበሃል፣ ምስ ዘይትፈልጦ ሰብ ገለ ተኾይኑ። ሕጂ ብዙሕ ይበሃል እዩ፣ ዓይንን ብርሃን ኣተኣሳሲርካ። ሕጂ ምናልባት ኢለ ሓስብ፣ ኣነ ብውልቀይ ተኾይኑ ብዙሕ ሽግር የብለይን፣ ዋላ ምናልባት ሎሚስ ደሓን እስከ ቁሩብ ለቢምና ንኸውን። እቲ ቀደም ግን ዋላ ኣብቲ ሃይስኩል ከለኻ ምሻሎ፣ መስተ ዕድመ ጓል ትርኢ ገለ ገለ መብዛሕትኡ ግዜ፣ ያ ጽቡቕ እዩ ዝሰልጠካ። ሕጂ ብኩሉ ዋላ ንዓይ እውን ገርመኒ፣ ንኣዕሩኽተይ እውን ገርሞም ይኸውን። ብኸመይ ደኣ ከም ነዛ ጓል ከምዚ ጌርካ፣ እዋ እዛ ክሶ ከምዚኣ ኣዝያ ምጭውቲ ጓል እያ ገለ ገለ ይብሉኻ። ሕጂ እንታይ እዩ ይብል፣ ኣብ ፍቕሪ ካልእ ህዋስ እዩ እንዲ ዝሰርሕ፣ ዓይኒ ወይ እዝኒ ገለ ጥራይ ኣይኮነን። ግን መብዛሕትኡ ግዜ ኣብቲ ሕብረተሰብና እንታይ ኢና ንብል? ምስ ዓይኒ ኢና ነተኣሳስሮ። ዓይኒ ስውር ከመይ ገይሩ እዩ ዘፍቅር? ገለ ኢኻ ትብል፣ ከምኡ ኢሉ ብዙሕ ሰብ ይሓስብ ይኸውን። ሕጂ እንታይ ኢለ ሓሲበ፣ ምናልባት ዓይኒ ስውርሲ የፍቅር እንድዩ፣ ኦፍ ኮርስ። ምስ ኣፍቀረ ግን ነታ ዘፍቅራ ክሳብ ክንደይ እዩ ዝፈልጣ? ኣብ ልቡ ኮላ፣ በቲ ኣብ ልቡ ቀልቀል ዝብል ብርሃን ገለ ይርኣ እዩ። ግን ብሓቂ እቲ እሱ ዝሪኦን እቲ ዝኾነቶ እታ ጓልንስ ክሳብ ክንደይ ይሰማማዕ ኢለ ሓሲበ። ያ፣ ስለዚ ምናልባት ከምዚ ክገብር ተኾይኑ ነቲ ሓቀኛ ዘፍቅራ ሰብ እሳ ኸኣ ተፍቅሮ፣ ሓንቲ መስዋእቲ ክትገብረሉ ክሓታ ኣለዎ። እሱ ኸኣ ዓይኒ ከተለቅሖ። ኦፍ ኮርስ ተፍቅሮ ተኾይና ኣይትኣብዮን እያ። ተረዲእኽኒ? ሕጂ ስነ ጥበብ ቁሩብ መታን ጽባቐ ክህልዎ ኢለ እየ እታ ብኸምዚ ዓይነት እታ ስራሕ ሰሪሐያ። ኣነ እውን ፈትዋ እየ። እወ፣ ብጣዕሚ እየ ዘድንቓ። ኦኬ፣ እስከ ክሓተካ ከዓ ሕጂ ውፅእ ዝበለ ማለት እዩ። ኣብ ኣርት ከሎስ ግን ካብ ናትካ ውፅእ ብዙሓት ኣርቲስት ንርኢ ኢና ኣብ ስክሪን፣ ብዙሕ ክሊበት እውን ይመፅእ እዩ። ሕጂ ኩሉ ዝዛረብ ሰብሲ ኩሉ ክደርፍ ይኽእል እዩ ዶ ትብል? ከመይ ኢኻ ትገልጾ? ንኣርቲስት ተውህቦ ድዩ ወላ ኣነ ወላ ክደርፍ ይኽእል እየ? እወ፣ እንታይ ድዩ ሕጂ እቲ ሓቂ ዘረባ እቲ ናይ ኣርት ነገር፣ ያ፣ ኩሉ ኣርት ዝፈቱ ሰብ ኣርቲስት ክኸውን ኣይክእልን። ምኽንያቱ እቲ ካልእ ሞያ ከ ደኣ እሞ ካብ ኣርት ንላዕሊ ኣገዳሲ ዝኾነ ሞያ እኮ ኣሎ። ንኣብነት ንዓይ ብውልቀይ ነርሲንግ ንኣብነት ሕጂ ሓኪምሲ ህይወት ስለ ዘድሕን ኣገዳሲ እዩ ንዓይ ማለት እዩ። ኣርቲስት ከዓ ኣገዳሲ እዩ፣ ምኽንያቱ ኣርቲስት ግን ምስ ዘለዉ እዩ ዝህሉ ኣርቲስት። ስለዚ ከም ሞያ ብጣዕሚ ጽቡቕ እዩ ኣርት፣ ግን ኩሉ ሰብ ኣርቲስት ክኸውን ኣይክእልን እዩ። ምኽንያቱ ኣርቲስት ምዃንስ ብዙሕ ዋጋ እውን ሓተካ እዩ፣ ሓቂ ዘረባ። ኣነ እውን ስለ ዝኾንኩ ኣይኮንኩን እኮ ኣርቲስት እየ ክብል ዘለኒ ሰብ እዩ። ናይ ኣርት ሕብሪ እንተ ደኣ ሃልዩኒ ኣርቲስት ኢሉ ከጠምቐኒ ዝኽእል። ሶ ብዙሕ ሰብ ህንጡይነት ኣሎ እንድዩ ኣብ ህዝብና፣ ኣብ ኩልና ነይሩ እንድዩ ዋላ ቀደም። ምስ ዕድመ ዶ ምስ ተመክሮ ምስ ፍልጠት ገለ እዩ እናተመሓየሸ ዝኸይድ እምበር ቀልጢፍካ ክትፍለጥ ፖፑላር ገለ ክትከውን ገለ ኢኻ ትደሊ። ግን ማዕሪኡ እንተ ደኣ ፍልጠት ድዩ ዋላ ዓቕሚ ድዩ ዋላ ዝኾነ ክእለት ዝሓጽረካ ኮይኑ ግን ኣይትጎይን ኢኻ። ግን ኣርቲስት መብዛሕትኡ ግዜ ዋላ እቶም ዓበይቲ ዝበሃሉ ብዓለም ተሪእናዮምሲ ካብ ቀደም ማለት እዩ፣ ንሰብ ኣይኮኑን ኢሎም ዝነብሩ። እወ፣ ነቲ ስርሖም ኢሎም እዮም ዝነብሩ። ምኽንያቱ ኩሉ ግዜ ሓቂ ከውፁ፣ ጽባቐ ክገልጹ፣ ካልኣይ ዝስነድ ነገር ክሰርሑ ኢሎም እዮም ዝሓስቡ። ሕጂ ሎም ምናልባት ዘለናዮ ናይ ሶሻል ሚድያ ነገራት ዋላ እቲ ኣተሓሳስባ ትረንድ ናይቲ ኣረኣእያና ገለ ይቕየር ኣሎ እንድዩ። ብዛዕባ ገንዘብ ትሓስብ፣ ብዛዕባ ፖፑላሪቲ ትሓስብ ገለ፣ ግን ብልክዕ ተኾይኑ ዝስራሕ ስራሕ፣ ዝነብር ስራሕ ተኾይኑ ግን ኣብ ዓቕምን ኣብቲ ፍልጠትን ናይቲ ሰብ እዩ ዝምርኮስ። ስለዚ ያ፣ ኩሉ ሰብ፣ ናብ ሕቶ ክምለስ፣ ደራፋይ ክኸውን ወይ ኣርቲስት ክኸውን ኣነ ብናተይ ገምጋም ማለት እዩ። እዚ እቶም ዝፈልጡ እዮም ዝዛረብሉ፣ ግን ኣይመስለንን። ሕጂ ኸኣ እስከ ኮኬ፣ ሓሳብካ ተረዲኤ ኣለኹ እንዶ። ሕጂ ኣብዚ ናይ ሕጂ ዘሎ ሜዳ ግን ትሪኦ ኩሉ በቃ ደራፋይ። እስከ ናይ ሃገርና ሲ ከመይ ይኸይድ ኣሎ ትብል? ከይትጸልኦ ሕቶይ እምበር ከም ኣርቲስት ስኻ ሲ ብዙሕ እየ ዝርኢ ኣነ ሕጂ። ናይ ካልእ ሃገር ወላ ይርኤ። ከመይ ትብል እስከ እስኻ ከዓ ወይ ትፈልጥ እሞ ጌርካ ናይ ኣርት? ኖ፣ ክስታይ እኮ ሕጂ ምስ ጋዜጠኛ ኣይትወዳደርን ኢኻ። ምክንያቱ ጋዜጠኛ ብዙሕ ዓይነት ክስታይ እዩ ዘለኩም። ግን ብዝኾነ፣ እቲ እንታይ ይብል ኣነ ዓድና ሃግዘር ኣብ ኤርትራ ብሓፈሻ እቲ ስነ ጥበብ ፅቡቅ ከይዱ ኣሎ። ግን እቲ ክሬዲት ንመን ወሃብ እዩ ዝገርመካ። እቲ ክሬዲት፣ ንበል ሕጂ ሓንቲ ደርፊ ተሰሪሓ ግጥሚ ዜማ ኣሎ፣ ኮምፖዚሽን ኣሎ፣ ብቐንዱ ከዓ ሙዚቀኛታት ኣለዉ ዝፃወትዎ ነቲ ሙዚቃ ህይወት ዘልብስዎ ኩሎም ኣለዉ። ሕጂ እቲ ሰብ ነቲ ደራፋይ ጥራይ ዝፈልጥ፣ ብድሕሪ እቲ ስራሕ ዘሎ ኣይፍለጥን። ህይወት ነቲ ስራሕ ዝሃብዎ ብዙሓት ደረሲ ክህልዉ ይኽእሉ፣ ገለ ክህልዉ ይኽእሉ። ሕጂ እንታይ ኢኻ ትብል? ምናልባት እቲ ኣርቲስት ዝኾነ ሰብ ይሰርሕ ኣሎ። ተረዲኽኒ? ግን ናብ ነብሱ እዩ ዝጥምት ኩሉ ግዜ። ናብቶም መሳርሕቱ ይኮነ። ሕጂ ዝኾነ ኣርቲስት ዋላ ኣነ ኣብ ኣርት ክዓቢ እንተ ደኣ ኮይነ ነብሰይ ዝብላ ኩሉ ግዜ ንመሳርሕተይ ክጥምት ኣለኒ። ምክንያቱ ኣነ ሓደ እየ። ኣብቲ ጋንታ ከምዚ ኣብ ኩዕሶ ምሻ ኣሎ ሓደ ጎልኪፐር ሲ በይኑ ነታ ጋንታ ኣይድሕናን ወይ ከዓ እቲ ኣጥቃዓይ ማለት እዩ። ስለዚ፣ ክጠማመቱ ኣለዎም እቶም ኣብ ኣርት ዝነጥፉ ኩሎም ማለት እዩ። እቲ ደራሳይ፣ እቶም ካልኦት ኣብ ዓውዱ ማለት እዩ። ሶ፣ ኣብ ናይ ዓድና እንተ ደኣ መፂና መብዛሕትኡ ስራሕ ኣነ ደስ ይብለኒ፣ ብፍላይ ሙዚቃ ማለት እዩ። ብጣዕሚ ይምዕብል ኣሎ፣ ደስ ይብለካ። እቲ ሙዚቃ፣ እቲ ኮምፖዚሽን፣ እቲ ሚክሲንግ ገለ መለ፣ ዋላ እቶም ተፃወቲ ሙዚቃ ብጣዕሚ ኣብቶም ንገጥም፣ ኣብቶም ዜማ ንሰርሕ ንፉዓት ኣለውና። ናይ ብሓቂ ዘድንቖም ኣወዳትና ኣዋልድን ብጣዕሚ ባህ ዝብሉኒ፣ ብጣዕሚ ኣፕሪሼት ዝገብሮ ስርሖም ኣለዉ ሰባት። ግን፣ ኣብ ግጥሚ እንተ ደኣ መፂኻ ኣነ ኣብቲ ናተይ፣ ብልክዕ ናተይ ስፔሻላይዜሽን ዝብሎ ማለት እዩ። ብዙሕ ኣለና ፀገማት። ከዓ እንታይ ኮይኑ ይስምዓኒ፣ ዜማ ኩሉ ግዜ ሓቂ እዩ። ግጥሚ ግን ኣይኮነን። ግጥሚ ሓደ ሓደ ግዜ ነቲ ክትገልፆ ዝደለኻ ነገር ብቓላት ሸፊንካ፣ ወይ ብናይ ሙዚቃ ዳይናሚክስ ገለ፣ ክትሽፍኖ ትፍትን ኢኻ። ግን ግጥሚ ከምኡ ክኸውን የብሉን ይብል ኣነ። ምክንያቱ ንፉዓት ገጠምቲ ኣለውና ንሕና። ንኣብነት ንዓይ መምህራነይ ዝኾኑ ብጣዕሚ ካብ በዓል ኢሳያስ ፀጋይ ጀሚርካ፣ ሰሎሞን ፀሃይ፣ በየነ ሃይለ፣ ካብዞም ንኣሽቱ ከዓ ኣለዎ። ሕጂ ኣለዉ ንፉዓት፣ በዓል ሳባ ኪዳነ፣ በዓል ርግኣለም፣ በዓል ግርማይ ዓንቂ፣ ብዙሓት ኣለዉ። ብዝኾነ ሄኖክ ታደሰ፣ ብዙሓት ወደል መደ ኩሎም ኣለዉ እንዲዮም። ሕጂ፣ እዚኦም ናይ ቀደም ዝነበሩ ገጠምቲ፣ ንኣብነት ተሪእናዮ እቲ ናይ ቀደም ስራሓት ኣብ ኤርትራ፣ ናይ በዓል ሃይለ ገብሩ ተሪእናዮ፣ ናይ በዓል ተወልደ ረዳ፣ ሓቂ እዩ እቲ ስራሕ። ንኣብነት፣ ይኣኽለና ዝሓለፈ ንሕሰበሉ ነቲ ዝተረፈ ክብል ከሎ ሃይለ ገብሩ ደርፊ ናይ ቀደም ክንሰምዖ ከለና ሲ ቀደም ዝተደርፈ ነዚ እዋን ዘሎ ናይ ኤርትራውያን ስደትን ክሳይን የርእየካ። ማለት እቲ ግጥሚ ሓቂ። ሶ ኣብቲ ሎሚ ንገጥሞ ግጥምታት ግን እቲ ሓቂ ጠፍእ ኣሎ። ብዛዕባ ፍቅሪ ተኮይኑ ጓል ወድን ንውድእ ቻው፣ ካልእ ነገር የለን። ብዛዕባ ሃገር ተኮይኑ፣ ኤርትራ ኤርትራ ንብል ንውድእ። እቲ ሓቂ ዘሎ ነገር ከነውፅኦ ኣይከኣልናን። ምክንያቱ ግጥሚ እቲ ናቱ ሓይልስ ኣብ ሓቂ ምንጋር ኮይኑ ይስምዓኒ። ኩሉ ካብቲ ሓዊ ይርዳእኒ እንድዩ። ምስ ናይ ስደት ቲምወርክ ብዙሕ የለን። ሕጂ ብዘይ ቀልዓለም፣ ሕቶ ማለት ተዋሃብኒ ካብ ዘይ ቀልዓለም ህየሳ እዛ ዓይነት ክንገብራ ኢና። እዚኣ ከባድ እያ። እወ፣ ደሓን ግን ተንታነ ትህብ። ሕጂ ኣነ ብናተይ ኣሎ ዓቕሚ ዘለኒ ዘይኮነስ ግን ክፈልጥ ደልየ ኣለኹ ቁሩብ ነገር ካባኻ ማለት እዩ። ንኣብነት ኣብ ገዝኦም ኮይኖም ሕጂ ኩሉ ነገር ባዕሎም ክራር፣ ስቱድዮ ባዕሎም ኩሉ ነገር ደርፋት ተምፅኡ። ንኣብነት በዓል ተመስገን ያሬድ ሕጂ ሓድሽ ነገር ኣይትርእን ኢኻ። እንድሕር፣ ቲም ወርክ ኣሎ ኮይኑ ፍሉይ ነገር መፅዩ። እንድሕር ሓደ ሰብ ወዲእዎ ግን ናይ ሓደ እዩ በቃ፣ ናይ ሓደ ርእስን ናይ ብዙሓት ርእስን ይፈላለዩ። ሕጂ እዚስ ከመይ ትሪኦ? እስከ ከይሓሰኻ ማለት እዩ፣ ሕጂ ሓቂ ምዝራብ እያ። እዋ፣ ኣነ እንታይ ዝብል ምህያስ ሓቂ ዘረባ፣ ብጣዕሚ ንባዕሉ ዓውዲ እንድዩ እቲ ሓፍተይ። ብትምህርቲ እንተ ደኣ ከይድናዮ ማለት ክሪቲሲዝም ሲ ብጣዕሚ እዩ ናቶ ርእሱ ዝኻልእ ዓውዲ እዩ። ሕጂ ንሕና ግን መብዛሕትና ኣብ ኤርትራ ዋላ ኣብ ስነ ጥበብ ዘለና ሰባት እንድዒ ብክስታይና ብስምዒት ኢና ንሰርሕ። ግን፣ ብዙሓት ስነ ጥበባውያን ከ ኣለዉ ደስ ዝብሉኻ ነብሶም ዘማዕብሉ። ንኣብነት ዝጠቐስክዮም በዓል ተመስገን ያሬድ ኣነ ብጣዕሚ እየ ዘድንቖም። ምክንያቱስ፣ ይሰርሑ እዮም ነቲ ኣርት ከዕብይዎ፣ እቲ ሙዚቃ ክፈልጡ። ተረዲኽኒ? ምድራፍ ኣፍ እቲ ጎረርኻ ከፊትካ ጥራይ ኣይኮነን ስርሖም። ነብሶም ከማዕብሉ ይሰርሑ። ኣብ ገዝኦም ስቱድዮ ገይሮም ዝሰርሑ ኣለዉ። ኩሎም እዞም መንእሰያት ደረፍትና ማለት እዩ። ንኣብነት በዓል ኣለውና፣ ኩሎም ዝበልክዮም በዓል ንኣብነት ዓንዲት ዑቕባይ ኣሎ፣ ዋላ ፍረሰላም፣ ዋላ ካልኦት እውን ከምኡ ኣለዉ ንፉዓት። ባዕሎም ክሳይ ዝገብሩ ግን እንታይ ኢና ንብል ኣብ መወዳእታ? እሶም ዓቕሞም ይገብሩ ኣለዉ። ማለት ኣብ ስደት ስለ ዘለዉ፣ ካልኣይ እቲ ክሪኤቲቪቲ ናቶም ከዓ ጥቀሙ፣ እቲ መሃዝነት ምሻ ኣሎ፣ ኩሉ ነገር ክመሃርዎ ደልዩ። ሕጂ እንታይ እዩ እቲ ኣነ ብዝመስለኒ እቲ ቲምወርክ ክብል ከለኹ ወይ ብሓንሳብ ምስራሕ ክብል ከለኹ ኣነ ኣብ ባህላይ እንታይ እዩ እቲ ስራሕ እቲ ከይመፀ ኣብ ፍርያት ከይበፅሖ ከሎ እቲ ግጥምን ዜማን እቲ ደራሳይ እቲ ደራፊ ክፈልጥዎ ኣለዎም። ንኣብነት ኣነ እንተ ደኣ ደራፋይ ኢለ ነብሰይ ክሰምያ ኮይነስ ብዛዕባ እቲ ዝገጥሞ ግጥምስ ኣፍልጦ ክህልወኒ ኣለዎ። ተረዲእኽኒ? ብዛዕባ እቲ ዜማ ዝዝይሞ ዘለኹ ገለ ቀመማት ክውስኸሉ ኣለኒ። ኣብ ባህላይ ትርድእኒ ኣለኹ። እዚ ዓይነት ፊድባክ ከዓ ካብ መን እየ ዝረክብ? ካብ መሳርሕቲ፣ ካብቶም ሙዚቀኛታት ማለት እዩ። ነቲ ምናልባት ሚክስ ዝገብር ድምፀይ እውን ድምፅኻ ከምዚ ተኾነ ሓይሽ ክብለኒ ይኽእል። ብዙሕ ካልእ ነገራት ኣሎ። ሕጂ ሲ እቶም መሳርሕቲ ክናበቡ ኣለዎም። ሕጂ እንታይ እዩ ምናልባት ኩሉ ነገር ክትገብሮ ባዕልኻ ግጥሚ፣ ዜማ፣ ኮምፖዚሽን ገለ፣ ኣብ ገለ ነገር ክጎድለካ ይኽእል እዩ፣ ባህርያዊ እዩ። እወ፣ ሓደ ሰብ ስለ ዝኾንካ ሓደ ሰብ ስለ ዝኾንካ ግን ከዓ እቲ ዓቕሚ እቲ ወይ ከዓ እቲ ፕሮፌሽን እቲ ክህልወካ የብሉን ኣይትብልን። ምክንያቱ the more the better። ብዙሕ እንተ ደኣ ሃሊካ ብዙሕ ኢኻ ትኸስብ፣ ተረዲእኽን? ስለዚ ዓቕሞም ከዕብዩ ስለ ዝደልዩ እዮም ዝባላሓቱ ወይ ከዓ ዝመራመሩ ወይ ዝመሃሩ ኢለ ክድምድሞ ዝደሊ እምበር ኣነስ ብኣሉታ ኣይምረኣኽዎን ውልቀይ። እወ፣ ኦኬ፣ ከመይ እስከ ኣሉታ ኣይኮንኩን ዝርእዮ ኣነ፣ ወላ ግን ናይ ቲም ወርክስ ዝበለፀ ኮይኑ ይረኣየኒ እምበር ኣነ እውን ኣድናቒት እየ። ግን እንታይ ከም ትዕግስቲ እንታይ ክብል እንድሕር ኣነ በይነይ ተሰሪሐያ ዓግበት ኣይተምፅእን። ኮኾብ እንድሕር ገለ ነገር ኣብ ፓርቲ ሓጊዝካኒ ግን ዝበለፀ ኮይኑ ይወፅእ። ሕጂ ቲም ወርክ ሲ ቤተር ምዃኑ ተረዲእናስ ንኸብል ኢለ ኣነ ሕጂ ዝዛረብ። እቲ ቲም ወርክ እንድሕር ሕጂ ኣብዚ ዓዲ ትርእዮ ኢኻ ኣለኻ። ኣብ ገዛ ኮይንካ ቴክኖሎጂ ኣሎ። ኣነ ኮኾብ ተደልየ ኣብ ገዛይ ኮይነ ንዓኻ ክትሕግዘኒ ትኽእል ኢኻ። ሕጂ ብቴክኖሎጂ ገለስ ክተሓጋገዙ እንዳኸኣሉ ሲ ተትሰርሕሉ ይብል ማለት እዩ። ኣነ ኣፍልጦ ከይብልን ድፍረት ይብላ። ኖ፣ ኖ፣ ክስታይ እንደ ሕጂ እቲ ፀገም፣ ያ ኬድካ ብፋይል ጌርካ ክሰድድ ትኽእል ድምፂ ገለ ሳላት ዘሎ ቴክኖሎጂ ከምኡ መተኻእለ እንዲ፣ ግን ብዙሕ ነገራት ኣብ ግምት ተእትዎ ኣሎ። ንኣብነት ኮስት ቤነፊት ኣናሊሲስ ተጌርካ ብዋጋ ተርኢኻዮ፣ ብግዜ ተርኢኻዮ፣ ብዙሕ ነገራት ኣሎ። ካልኣይ እንታይ ኣሎ መሲልኪ፣ ኣባና ክንለምዶ ዘይከኣልና ማለት እዩ ኩልና። ማለትሲ፣ ንኣብነት ኣብዚ ካልእ ዓለም ተርኢኻዮ፣ እዚ ምዕቡል ዓለም ተርኢኻዮ፣ ትምህርቲ ወሳኒ እዩ። ንኣብነት ዋላ ሙዚቃ፣ ዋላ እንኳይ ንሞያስ ንሆቢ ኢሎም ከማን ይመሃርዎ እዮም። ነቲ መሳርሒ ሙዚቃ ይመሃሩ፣ ብዛዕባ ቮካል፣ ብዛዕባ ድምፂ ይመሃሩ፣ ብዛዕባ ካልእ ናይ ግጥሚ ነገር ይመሃሩ ገለ። ኣባና ግን ኩሉ ብስምዒት እዩ መብዛሕትኡ ግዜ፣ ተረዲእኽኒ? እዚ እዩ ዝሃስየና ዘሎ። ሕጂ ኣብ መወዳእታ እዞም ዝበልክዮም ብውልቆም ዝፅዕሩ ዘለዉ ስቱድዮ ገይሮም፣ ኣነ እንታይ ይመስለኒ ናቶም ራእይ፣ ኣነ እውን ደስ ዝብለኒ፣ መታን ክዓብዩ፣ መታን ክፈልጥዎ ነቲ ስራሕ ብሞያ ብትካል ደረጃ ይርእይዎ፣ ተረዲእኽኒ? እምበር ከም ሰቦም እኮ ማይክሮፎን ሒዞም ኣብ ስክሪን ወፂኦም ምደረፉ። ድምፆም ጥራይ ሒዞም፣ ግን ካልእ ፍሉይ ስራሕ። ካልእ ፍሉይ ስራሕ፣ ዋላ እቲ ናቶም ፖቴንሻል ከዕብዩ ስለ ዝደልዩ፣ ኣነስ ምድናቖም እዩ ዝበለፀ ዝብል። ዘለኹ። እዋ፣ ኣነ ማለት። ሓወይ፣ ፍልይ ዝበለ ኣረኣእያ እዩ ዘለኒ ካብ ናትካ። ከመይ? ቲም ወርክ ዝበለፀ ኮይኑ ይስምዓኒ። ንኣብነት ሕጂ ኢትዮጵያ፣ ሱዳን ዘወር በል። ናቶም ዝሰርሕዎ I love it። ብጣዕሚ ናይ ሓባር ነገር ሲ ኩሉ ግዜ ብሉፅ እዩ። ካብ ናይ ሓደ ርእሲ ናይ ብዙሓት ርእሲ ዝበልፅ ኮይኑ ዝስምዓኒ። በዚ ኣጋጣሚ ከዓ ንኩላትኩም ኤርትራውያን ኣርቲስቲ ቲም ወርክ ዝበለፀ ኮይኑ ስለ ዝስምዓኒ ብከምኡ እንተትሰርሑ ፅቡቕ ነገር ኮይኑ ዝስምዓኒ። ከም ትዕግስቲ ማለት እዩ፣ ኮኪ ሓወይ። ሕጂ ከዓ ሓቂ እየ ዝፈቱ እንዲኻ ትብል ኮኪ። እስከ ሓቂ፣ ነዚ ሓቂ ዝበልካ ኣብተን ዝሰራሕካየን ስራሓት ሲ ናትካ ሓቂ ታሪክ ህይወትካ ትውክል ዝሰራሕካያ ዓይነት ኣላትካ ዶ? ካብተን ዝሰራሕካየን ንዓኻ ትውክል ብሓፂሩ። ከቢድ ሕቶ እዩ። መቸም ሓቂ ዘይፈትዋ ዳርጋ የለን እየ ዝብል ካብ ስነ ጥበባውያን። ግን ያ ሓደ ሓደ ግዜ ሲ ከምዚ ብፍላይ ኣነ ማለት እዩ፣ ከምዚ ዳያሪ ምፅሓፍ ወይ ስእሊ ፎቶ ኣልቡም ገለ መለ ከምኡ ብዙሕ ምእካብ ስለ ዘየዘውትር መስለኒ፣ ያ ዝፅሕፎም ግጥምታት ወይ ደርፍታት ገለ ከምኡ ክኾኑለይ ይደሊ፣ ሓቂ ክኾኑለይ ይደሊ። ንኣብነት ከተላፋልፍና ኢኺ ማለት እዩ ቲቲ። ሓቂ እንድያ። ኣብ ኤርትራ ከለኹ ዝሰራሕኳ ስራሕ ነይራ መጀመርያ ማለት እዩ። ኩሉ ግዜ ኣለዎ ትብል ብራና ልበይ ገለ እዩ ሰብ ዝፈልጣ። ሕጂ እታ ስራሕ እቲኣ ሓቂ እያ ማለት፣ ምናልባት ሓንቲ ጓል ነይራ ኣብ ምውዳእ ናይ ሃይ ስኩል ብጣዕሚ ዝፈትዋ ቆልዓ ነይራ። ጓል ቆልዓ እኳ ኣይኮነን ሽዑስ መሰታ ነይራ። ሕጂ ኣጋጣሚ ጽቡቕ ምሕዝነት ነይርና ማለት እዩ። ሕጂ ኣብ ትምህርቲ እንተ ደኣ ብጣዕሚ ንጡፍ ኮንካ ምሻሎ ትምህርቲ እውን ጽቡቕ ይግደስ ስለ ዝነበርኩ ፍቕሪ ብጣዕሚ ከም ቁሪ ኢኻ ትፈርሖ። እወ። ሕጂ ኣጋጣሚ ሓታ እሞ ኦኬ ትብለኒ፣ ግን ንሕናስ በቃ ኣሕዋት ኮይና ኢና ክንጸንሕ ትብለኒ። ሕጂ ብትምህርቲ ከለኻ ናበይ ትበጽሕ ኮይኑ ኣይትፈልጥን ኢኻ። እወ። ግን ፍቕሪ ትጅምር ገለ። ሕጂ ሽዑ ናይ ሳዋ ምኻድ ገለ ምስ ኮነ ኦኬ እሞ በቃ ኣነ ስኸን ኣሕዋት ንኹን ኣነ እውን ሳዋ ከይድነ ገለ ገለ ትብለኒ። ግን ኢላትኒ ሽዑ ኣነ ከም ሓወይ ጥራይ ክርእየካ ዝደሊ፣ ምኽንያቱስ ኣብ መንጎ ክልቴና ክቕጽል ዝኽእል ነገር የለን። ንስኻ ናይ ትምህርቲ ህይወት ገለ ኣለኻ፣ ኣነ ካልእ መደብ እዩ ዘለኒ ኢላትኒ። ካልእ መደብ እውን ነይርዋ ኣይከደትን ናብ ሳዋ ገለ ከደት። ድሕሪኡ ኤኒወይ ምስ ሓሰብክዎ ከምዚ ደርፊ ክሰርሕ ኣለኒ መጀመርያ ኢለ ከምኡ ኢለ ነዚኣሲ ኣዋልድ መቸም እዘን ኣሕዋትና ተኸኽ እንተብላ ጽባሕን ሎምን ክሓስበሉ ገለ ገለ እናበልኩ ንሳ ግን ቀልጢፋ ኮካ ሓወይ ብጣዕሚ ኢና ንፋቶ ግን ፍቕርናስ ክኸውን ኣይክእልን ኢላትኒ። ስለዚ ያ ተስፋ ኣይቆረጽኩን፣ ኩሉ ግዜ ኣለዎ ገለ ሂበያ። ግን ኣብቲ ግጥመይ ክስታይ ይገብሮ እቲ ዝክሮ። እወ ይገልጾ እየ ከምዚ ዘመናዊ ግን ብራና ልበይ ስምኪ ከይጽሕፈሉ መትኒ ደመይ ኣብልኺ ከይኮኑ ዜርክምክኒ ፍቕረይ መርሓባ ዓጀብ መልስኺ። ብራና ልበይ ስምኪ ከይጽሕፈሉ መትኒ ደመይ ዕርድኺ ከይኮኑ ዜድከምክኒ ፍቕረይ መርሓባ ዓጀብ መልስኺ ኣስቲኒ ኣሎ ጸባ። ብራና ልበይ ስምኪ ከይጽሕፈሉ መትኒ ደመይ ዕርድኺ ከይኮኑ ዜድከምክኒ ፍቕረይ መርሓባ ዓጀብ መልስኺ ኣስቲኒ ኣሎ ጸባ። ውቁብ መልክዕኪ ኣብ ዙርያ ጸሓይ ወዙ ደሚቑ። ኣስቲኒ ኣሎ ጸባ። ናይስ። ያ ቴንክ ዩ። ሕጂ እንታይ እዩ እዚኣ ሓቂ እያ ኣብ ህይወተይ ኣጋጢማ ነታ ሰብ።